በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ብርሃን ዩቲዩብ ተኸታተልቲ እንኳዕ ሰላም መጻኹም። እምበኣርከስ ሎሚ ሒዘልኩም መጽአኒኹ መጽሓፍ ኢዮብ ካብ ምዕራፍ 4 ክሳብ 6 እዩ ናይ ዝሓለፈ መቐጸልታ። ድሕሪ እዚ ኤልፌዝ ቴሜናዊ ከምዚ ኢሉ መለሰ። ክንዛረብ እንተንፍትንሲ መጓኻኻዶ ዘረብኡ ክገትእ ዝኽእል መን ኣሎ? እንሆ ንብዙሓት ማዓድካዮም ንዝደኸማ እዳው ከዓ ኣበርታዕኻየን። ዘረባኻ ነቶም ሰንከልከል ዝብሉ ኣቅንዖም፣ ንዝደኸማ ኣብራኽ ኣጸናንዓኻየን። ሕጂ ናባኻ እንተበጽሐ ግና ምጽዋሩ ሲኢንካ ናባኻ እንተወረደ ተሸቢርካ እኒኻ። እቲ ንኣምላኽ ምፍራህካስ እሙንተኻ እቲ መገዲ ፍጹም ምዃኑ ከዓ ተስፋኻ ዶ ኣይኮነን? እስኪ ተመልከት፣ ንጹህ ከም ዝጠፍአ ቁኑዕ እውን ከም እተደምሰሰ ርኢኻ ትፈልጥ። ኣነሲ ከምዚ ደኣ ረእኹ። እቶም ሓጢኣት ዝሓርሱ መንከራ ከዓ ዝዘርኡ ንኡ ይዓጽድዎ። ንሳቶም ብትንፋስ ኣምላኽ ይጠፍኡ፣ ብመንፈስ ቁጥዕኡ ይብተኑ። ምጉዛም ኣንበሳ ድምፂ እቲ ጐዛሚ ኣስናን ሽደን ኣንበሳ እውን ይሰብር። እቲ ኣረጊት ኣንበሳ ዝነጥቆ ስኢኑ እዩ እሞ ይመውት። ኮራኹር ኣንበሳ ከዓ ፋሕ ይብሉ። ንኣይ ግና ቃል ብሕቡእ መጺኒ፣ እዝነይ ከዓ ንሕሽኽትኡ ተቐበሎ። በቲ ናይ ለይቲ ራእይ ሓሳባት ንሰባት ብርቱዕ ድቃስ ምስ ወደቐ ፍርሃት ራዕዲ ሓዘኒ እሞ ንብዘሎ ዕጽምተይ ኣናወጾ። ሓደ መንፈስ ብቕድመይ ሓለፈ፣ ጸጉሪ ስጋይ ተንከፎ፣ ንሱ ቆመ፣ መልክዑ ግና ኣየለልኽዎን። ረቂቕ መንፈስ ኣብ ቅድሚ ዓይነይ ስቕታ ነበረ፣ ድምፂ ከዓ ሰማዕኹ። መዋቲ ሰብዶ ከም ኣምላኽ ይጸድቕ እዩ? ሰብዶ ካብ ፈጣሪኡ ይነጽህ እዩ? እንሆ ነቶም ኣገልገልቱ እኳ ኣይኣመኖምን፣ ንኣማልክቱ ጉድለት ይረኽበሎም። እምበኣርሲ እቶም መሬት ዝቤቶም ሓመድ ዝመስረቶም ከም ሓሰኻ ክጭፍለቑ እዮም። ካብ ንግሆ ክሳብ ምሸት ይቁረጹ፣ ንሓዋሩ ይጠፍኡ፣ ዝሓስብዎ የልቦን። እቲ ገመድ ድንኳኖም ይብተኽ፣ ብዘይ ጥበብ ይሞቱ። ምላሽ ዝህበካ እንተረኸብካሲ እስከ ጸውዕ። ካብ ቅዱሳናትካ ናብ መኒኦም ክትብል ኢካ? ንደንቆሮ ሰብ ኩራ ይቐትሎ፣ ንዓሻ ከዓ ቅንዓት የጥፍኦ። ኣነ ንደንቆሮ ሱር ሰዲዱ ረእኽዎ፣ ብእኡ ከዓ ንቤቱ ረገምክዋ። ደቁ ካብ ሬድእ ርሒቖም እዮም እሞ ኣብ ደገ ይርገጹ፣ ዘናግፎም ከዓ የልቦን። ነቲ እቶቱ ዝጠመየ ይበልዖ፣ ካብ እሾክ እኳ የውፅኦ። ንጥሪቱ መድፍዕ ሃህ ኢሉ ይጽበዮ። መንከራ ካብ ሓመድ ኣይወፅን እዩ እሞ ምግደራት ካብ መሬት ኣይበቕሉን። ግናከ ከምቲ ቁልዒ ንላዕሊ ኣቢሉ ዝነጥር ሰብ ንመንከራ እዩ ዝውለድ። ኣነ ግና ንኣምላኽ መደለኽዎ፣ ነገረይ ከዓ ንኣምላኽ መወፈኽዎ። ነቲ ዓበይቲ ዘይምርምርን ነገራት ክቖጽር ዝኽእል ተኣምራት እውን ዝገብር ዘሎ፣ ነቲ ኣብ ልዕሊ ምድሪ ዘዝንብ ንጎራሁ ማይ ዝሰድድ ንሕሱራት ልዕል ዘብል ንሕዙናት ድማ ብምድሓን ዘልዕል ኣእዳውሲ ብተንኰል ገለ ከየሳልጥ ንተንኰልን ጐራሓትን ከንቱ ዝገብር ንሱ እዩ። ንጠቢባን ብጉርሖም ይሕዞም፣ ንምኽሪ ጥዋያት ከዓ ይዝርዝሮም። ብመዓልቲ ንኣታቶም ጸልማት ይጓንፎም፣ ብቀትሪ ከም ብለይቲ ሃሰስ ይብሉ። ንሱ ነቲ መንከራን ካብ ሴፍ ኣፎምን ካብ ኢድ ሓያላት የናግፎም። ስለዚ ነቲ ምስኪን ተስፋ ኣለዎ፣ ዓመፅ ከዓ ኣፍ ተዓጹም። እንሆ እቲ ኣምላኽ ዝገስጾ ሰብሲ ብፁህ እዩ። ስለዚ ንቀጻዕቲ እቲ ኩሉ ዝኽእል ኣይትንዓቆ። ንሱ የቑስል ይዘፍፍ፣ ንሱ ይወቅዕ ኣእዳዉ ይሕውያ። ካብ 6 ጸበባ ከናግፈካ፣ ኣረ ኣብ 7 ደኣ ክፋእ
ኣይክረክበካን እዩ። ብዘበን ጥሜት ካብ ሞት ብውግእ ካብ ሓይሊ ሴፍ ክብጅወካ እዩ። ካብ ጭጉራፍ ልሳን ክትክወል ድባብ ክወፅእ ከሎ ኣይክትፈርሕን ኢካ። ነቲ ድባብ ጥሜት ክትስሕቆ ንኣራዊት ምድሪ ኣይክትፈርሖን ኢካ። ምስ ኣእማን መሮር ኪዳን ኣቲኻ ኢካ እሞ እንስሳ መሮር ብሰላም ምሳኻ ክኾኑ እዮም። ድንኳናትካ ብሰላም ከም ዘሎ ክትፈልጥ ኢካ። ንከብትካ እንተተቋመጥካዮ ዝስእን የልቦን። ዘርእኻ ብዙሕ ምዃኑ ተውሊድካ ከም ሳዕሪ ምድሪ ምዃኑ ክትፈልጥ ኢካ። ኩልስስቲ እኽሊ ብግዚኣ ከም ትኣቱ ብፅቡቕ ሽምግልና ክትቕበር ኢካ። እንሆ ንሕና ዝመርመርናዮ ከምኡ እዩ፣ ንስካ ድማ ሰሚዕካ ተጠቀመሉ። ምዕራፍ 6 ሽዑ ኢዮብ ከምዚ ኢሉ መለሰ። ወየትካዘይ እንተዝምዘን መንከራይ ምስኡ ኣብ ሚዛን እንተዝኣቱ ካብ ሑፃ ባሕሪ መኸበደ ነይሩ። ስለዚ ምግታእ ዘረባይ እስእን ኣለኹ። ፈላፅታት ናይቲ ኩሉ ዝኽእል ወጊእኒ ኣሎ እሞ መንፈሰይ ሙርዚ ይሰቲ ኣሎ። ካብ ኣምላኽ ዝመፀኒ ስምባደ ተሰሊፉ ይቃወመኒ ኣሎ። ኣድጊ በረኻ ዶ ሳዕሪ እንተረኸበ ይሃልል እዩ? ብዕራይ ከ ሓሰር እንተረኸበ ዶ ይንቁ እዩ? ነቲ መቐርየት ዘይብሉ ብልዒ ብዘይ ጨው መን ይበልዖ? ማይ እንቋቑሖ እንታይ ጣዕሚ ኣለዎ? ነፍሰይ ምቕራብ ኣብያቶ እዚ ንኣይ ዕልቅጥ ዝብል ብልዒ ኮነኒ። ኣየ ጸሎተይ እንተዝሰምዕ ኣምላኽ ድማ ተስፋይ እንተዝመልአለይ ኣምላኽ ክደቅሰኒ ኢዱ ዘርጊሑን ህይወተይ ክቖርፃ ፍቓዱ እንተዝከውንሲ ሽዑ ምተጸናናዕኹ ንቃሉ እቲ ቅዱስ ኣይከሓድክዎን እሞ በቲ ዘንሕፈንኒ ስቃይ እኳ ዕልል ምበልኩ ነይረ። ክጽመምሲ ክንደይ እዩ ሓይለይ? ዓቕሊ ክረክብሲ መወዳእታይ ኣየናይ እዩ? ሓይለይ ዶ ከም ሓይሊ እምኒ እዩ? ስጋይሲ ኣስራዚ ዶ እዩ? ረድኤት ዘይብሉ ዶ ኣይኮንኩን? መውፅኢ ዘይብሉ ዶ ተዓፂኒ ኣይኮነን? እቲ ንብፃዩ ምሕረት ዘይገብር ንፍርሓት እቲ ኩሉ ዝኽእል ይሓድጎ። ከምቲ ብርባርባ ዝሓልፍ ብበረድ እተዘርግሐ ውርጭው ኣብኡ እተሓበአ ውሒዝ ኮይኑዎም ኣሕዋተይ ጠሎምኒ። ብግዜ ነቅፂ ገና ይነፅፍ፣ ሃሩሩ እንተበርትዐ ካብ ሰፍረኡ ይጠፍእ። ቃፍላይ ካብ መገዶም ኣግሊሶም ናብ በረኻ ወፂኦም ይጠፍኡ። ናይ ቴማን ቃፋላን ናብኡ የማዕዱ፣ ናብ ሳባ ሓለፍቲ መገዲ ንኡኡ ተስፋ ይገብሩ። ብኦኦም ተስፋ ነይሮም እዮም እሞ ሓፈሩ። ናብኡ ምስ በጽሑ ሕፍረት ሓዞም። ሕጂ ንስካትኩም እውን ከምኡ ፍረ ዘይብሉ ኢኩም ዘፍርሕ ርኢኩምሲ ትሽበሩ ኣለኹም። ኣነስ ሃበኒ ወይስ ጥሪትኩም ንበጃ ነፍሰይ ሃብለይ ዶ ኢለኩም እየ? ካብ ኢድ ጸላእተይ ኣናግፍኒ ወይስ ካብ ኢድ ጨቃኒ ተበጀውኒ ኢለኩም እየ? መሃርኒ እሞ ስቕ ክብል ኣየ እቲ እተጋገኽዎ ክስተብህልሲ እስኪ ኣፍልጡኒ። ቁኑዕ ዘረባ ክንደይ ሓይሊ ኣለዎ? ዘለፍኩም ግና እንታይ ይጠቅም? ንዘረባ ክትነቕፉ ዶ ተሓስቡ ኣለኹም? እቲ ተስፋ ዝቀበፀ ግና ንንፋስ እዩ ዝዛረቦ። ንዘክታም ዕጫ መውደቕኩምሉ ንፈታዊኩም መተዋጋእኩምዎ ነይርኩም። እስኪ ሕጂሲ ናባይ ኣቕልቡ፣ ኣብ ቅድሚኹም ኣይሕሱን እየ። ተመለሱ ደኣ ዓመፃስ ኣይኮንኩን። ኣረ ተመለሱ፣ ነገረይ ጻድቅ እዩ። ካብ ልሳነይ ዓመፅ ይርከብ እዩ። ትንሓገይ ከ ነቲ ክፋእ ዶ ኣየለልዮን እዩ?
ስብሃት ለአብ ስብሃት ለወልድ ስብሃት መንፈስ ቅዱስ ኣብዚ ካብ ቃርጽ እየ ክብራት ኣሕዋት